ማራ ኣዝማሪኖ ተኾይንካ ፋሪኖ ኢኻ ትቕየር ማለት ሲ። ማራ ዕዋላ ተኾይንካ በተለይ ኣብ ሓዳር ክልተ ሰብ ሓዳር እኒኦ ሲ ማራ እዮም ዕዋሎ ክልቲኦም። ስለዚ ኣብ ሓዳሮም እንታይ እዩ ዘጋጥሞም፣ እንታይ ዓይነት ቋንቋ ይረዳድኡ፣ ከመይ እዮም ዝበሃሉ ገለ ርኢና ንምፃእ። ብጣዕሚ መስሓቕ እያ፣ ክርትምትምትምትም ተብለኩም እያ ብሳዕ እዛ ቪድዮ እዚኣ። ርኢና ንምፃእ እስኪ። ክነግረኪ እባ። ንሱ ኸሪቡ ድዩ? ኳራ እንተ ኣኒ ገይሩ ካብ ዝኽርብ። እንታይ ትዛረብ ኣለኺ? እሞ እንዳተሓጸና ከለና እዩ ኸሪቡ ማለት እዩ። ዘረባ ማይ ተጠፋፍእ። ቅዙፍ መሓዛይ ምዃኑ እናፈለጥካስ ከላም ክተብዝሕ። ዋ። ኣደ ድክያሮ ንሕክየኪ ኣለና፣ እቲ ውሽጥና ድስምዓና ንሕክየኪ ኣለና። ከመይ ደኣ ኣነ ምስታ ሓውላል ክትዕልል ከለኻ ዘይሽርሸር? ብኣታ ሓውላል እንደይ ትበልያ ነዛ ጓል? ውይ ኣርሴማ፣ ክሳብ ሕጂ ትሕብያ ኢኻ ማለት ድዩ? ደሓን ዲኻ ኣሞረ? ዋ፣ ደሓን ዲኻ ከኣ ክትብለኒ? ከመይ ኢኻ ነዛ ሓውላል ከልዕላ ከለኹ ባህ ዘይብለካ? ዋይ ሞሲባ። ኣታ መልሓስኪ እንዶ ከንሽብዮ፣ ጓልዛ ጉማማ። መን ጉማማ? ኣታ ኣነ እኮ ኣርሴማ እየ። ኣታ ኣነ ኸኣ ላሜክ እየ። ምሽ! ሕጂ ከላም ገዲፍካ ኣስቤዛ ወዲእና ኣለና። ፋካ ኣዴኒ ኣስቤዛ ኸጀይብ። ኣታ ኣርሱ ዓይነይ መዓንደየ፣ ጽባሕ ዳምዳም ኢለ ካብ ገለ ኸጀይበልኪ። እዋ፣ መዋልካ ድዩ መዓንድኻ? መዓንድኻ ተኾንካ ንምንታይ ተመሪዕኻኒ? ኣቲ፣ this is my hand። ኣቲ እዚኣ ድያ ኢደይ ይብላ ኣለ። ናይ ደቂ ሹቕ ዕላል ከዓ ኬፍ ኣለዎ እንዲ። የስ። ሕጂ ከላምካ ሾርት ካት ጌርካ ፋካ ትእድየኒ ዲኻ ወላስ? ኣቲ የብለይን። ኡፍ፣ እውይ ስኺ ከተጨንቕ፣ ኡፍ። ዋ፣ እሞ ሓዳርና እፍ ንበላ። ዋ። እዋ። ንሱ ሓይሽ። ሕጂ ፋካ ትእድየኒ ዲኻ ትእድየኒ? እንታይ ጉጅዐይ ዲኻ ክነብረልካ ደሊኻ? ኣብ ፍቕሪ ከለና ግን ቁራስ ባኒ ዶ ናይ ርእሳ ዶ ብስ ፍቕሪ ዶ ገለ ይኣኽለና እዩ ገለ ኢልኪ ግን ትኽልሚ ነይርኪ ሓደ። ተደርቢሸ ወደይ ተደርቢሸ። እሺ፣ ከምዚ ዓይነት ቪድዮ ደስ ይብለኩም እንተኾይኑ ላይክ ግበሩ። ሳብስክራይብ ዘይገበርኩም እንተሊኹም ድማ ሳብስክራይብ ብምግባር ቤተሰብ ኩኑ። ቀጻሊ ንዓኹም ዘና ፈታ ይብሉ እዮም ዝበሉ ናይ ቪድዮታት ንዓኹም ምልቃቕ ስራሕና እዩ። ላይክ እና ኮመንት ኣይፈለየና። ሰላም ንዓኹም።